سلام كم يكنيكم كبرات خطاتلتي سومنا في تصامتا سبورت حيزنا غريبنا لنا نمكتالكم بخبر نعدم ኣብ ሻምፒዮን ቅድም ብሽክለታ ኣፍሪቃ 2018 ተሳቲፋ ኣብ ዓወታ ዝዓፈሰት ሃገራት ጋንታ ቅድም ብሽክለታ ኤርትራ ሎም ወጋሕታ ናብ ሃገራ ተመሊሳ تاغريت غانتا غراو معرفو نفرتا اسمرا بزاتوتلو كوميشنر بالن سبورتن ايرترا امباسادور زمره تخله حلفتي كوميشن بالن سبورتن هاغراو فيدريشن قدم بشكلتان ايرترا عتار عنبابا بمركات دموع قبابل هاغيرو ملام تاغاتامي امباسادور زمره تخله تاب شامبيون قدم بشكلتا افريقيا 2018 زتساتفت غانتا تسكمته حلافنت كم زتواصل دحر مغلاص اتستمزغبه وصيت مصاي قدم بشكلتا هاغرنا غلحيو زري يلوم جيغن تتمني زنبره غاهدي غيركم مالتيو غاهدي بغاهدون كابتز تتصبنايو نلعلي سلازي اتمسكانا اتناي زغوركم صبو نغرات بو زغلص مالتي سلازي هاجر مولو اوشت زلو طراي زيكون بدغون كل كتاتولو نيري بحاغوس بفنان اتزغوركم كله اتزحفزكم كله عوتات مالتي كلن وددركم مصقلون كسعري لي دمص كله مقربات غير يمصيو اتزيادا مقرب زغبره تبلጭ ازراي ግን ንስኻትኩም ኮንኩ ወጽኩም ማለትዩ ኤርትራ ኮይና ወጽያ ማለትዩ ስለዚህ ዝገበርኩሞ አዚዳ ሕጉሳቲና እዚ ብልጫ ጥራይ ዘይኮነ እዚ ብልጫውን ሓደ ዓብ ክፋል ናይ ታሪኽ እዩ ታሪኽ ኣብዚ ميدازي تاريخ طراي زي كونه خا نتطمتكم زلو ولدوتي كم عبيتي وي كم قدميو زلوكم زطمتكم حصان نعون عاب تمرتي يكمو الله كما خوم كخون كخل سلازي دي
ركبنا قصال خوني زغونه جن እንኳን ደህና መጻእኩም አዚና ሕጉሳቲና እዚ ሓጎስ ዝኻ ናይ ኩሉ ህዝብን መንግስትን ምዃኑ ይገልጽ ፈቱ ይቀኒየለይ እቲ ውጽኢት ንምምጻእ ንዝጻዕሩ ኩሎም ተቀዳደምቲ ኣሰልጠንትን መራሕቲ ጋንታን ድማ ዮሃና ኢሉም ፕሬዝደንት ሃገራዊ ፌደሬሽን ብሽክለታ ኤርትራ ቶቶወልደ ዮሃንስ ብወገኑ ኤርትራ አንጻር ልዕሊ 20 ሃገራት ገጢማ ዘመዝገበቶ ዓወት ዘኽርዕ ምዃኑ ድሕር ምግላጽ ተቀዳደምቲ ከም ሓደ ስድራቤት ተጠኒፎም ስለ ዝሰርሑ እቲ ውጽኢታት ክምዝገብ ከም ዝኻለ ረድዩ ቅድሚ ሕጂ ከምዚ ዓይነት ዓባይ ጋንታ ሒዝና ኣብ ኣፍሪካ ሻምፒዮን ብሽክለታ ተሳቲፍና ኣይንፈልጥን እዚኣታ ዝዓበየት ጋንታ ሒዝና ኢና ኸድና እኹል ምድላዋት ጌርና ኢና ውን ከድና ምናልባት ኣብኡ ብዙሓት ሃገራት ተሳቲፈን ኣብቲ ዝሓለፈ እዋናት ንኣብነት ኣብ ግብፂ 21 ሃገራት እየን ተሳቲፈን ነይረን ሎሚ ዓመት ግን 23 ሃገራት ናይ ባሕቂ ቅድሚ ሕጂ እስከምኡ ቁፅሪ እውን ተራእዩ ኣይፈልጥን ማለት እዩ ስለዚ እቲ ውድድር ከቢድ ክኸውን ከም ዝኽእል ብእዋኑ ተገሚቱ ነይሩ ናይ ባሕቂ ቶም ተቀዳደምቲ ብዝገበርዎ ኩሉ ዓይነት ጻዕርን ተወፋይነትን ማሕበረኮም ኤርትራውያን ኣብ ሩዋንዳን ኣብ ኡጋንዳን ብዝገበሩልና ሞራላውን ኩሉ ዓይነት ድጋፋት ተሓጊዝና ኻት ዝሓሰብናዮ ልዕልቲ ዝሓሰብናዮ ክበሃል ከኣል ውጽኢት ሒዝና መጺና ክበሃል ከኣል እዩ ሃገሬት ጋንታ ቅድሚ ብሽክለታ ብሓፈሻ ኣብዚ ካብ 14 ክሳብ 18 ለካቲት ኣብ ኪጋል ሩዋንዳ ዝተኻየደ ሻምፒዮን ቅድም ብሽክለታ ኣፍሪቃ 10 ወርቂ 5 ብሩር 5 ነሓስ ዝርከቡ 20 መዳልያታት እያ ተሸሊማ እቲ ናይ ሎማ ዓመት ናይ ሻምፒዮን ኣፍሪቃ ናይ 2018 ብኩለን ሃገራት ከቢድ ምድላዋት ዝተገብረሉ ማለት እዩ ኩለን ሰሜን ኣፍሪቃ ምዕራብን ምብራቕን ኣፍሪቃን ደቡብ ኣፍሪቃን ከይተረፋ ብብዝሒ ተሳተፋሉ ሃገራት ይነሩ ማለት እዩ ብልዑል ምድላዋትን ከኣ ኩለን ነዚ ናይ ሻምፒዮን ኣፍሪቃ ዝን ምዕዋት ኩለን ተዳሊና ኣተን ማለት እዩ ንሕና ድማ ምናልባት ከምቲ ከም መጀመርያ ካብ ሃገርና ክንወፅእ ዝተገብረልና ብጽቡቕ ምትብባዕን ናይ መፋነዊ ሞራላዊ ደገፍን ተሓዊሱ ኣብኡ እውን ምናልባት ምዝም ኣቀዲሙ ክጥቀስ ዝጸንሐ ናይ ሩዋንዳ ኮሚኒቲን ናይ ዩጋንዳን ከባቢ ጁባን ብዝገበሩልና ምትብባዕ ኣብ ጎንና ብምዃንቶም ደገፍቲ ኣብ ሞራል ኮይንና ማለት ኢና ዓና ስለዚ ናይ ባሕቂ ዝተገብረ ውድድር ድሙቕ ዓወቲና ኣምፂና ማለት እዩ ዝተረኸበ ድሙቕ ዓወት ድማ ናይ ባሕቂ ተቀዳደምትና ከቢድ ጻዕርን ከቢድ ደኻምን ከቢድ ረሃፅን ኣፍሲሶሙ ልኦም ኣብ ኩሉ ካታጎሪ ናይ ወርቂ ካፕተን ዝነበራ መዳልያታት ንወርቂ መዳልያ ኢና ከም ታርጌት ሒዝናዮ ኣቲና ማለት እዩ ብተወሳኺ እውን እቲ ናይ ሲኣይ ነጥቢ ብብዝሒ ክንእክበሉ ኢልና ከም ዕላማ ሒዝናዮ ኸድና ማለት እዩ ስለዚ እቲ ዝሓሰብናዮ ትልሚ 100 ካብ 100 ሃሪምና ንሃገርና ተመሊስና ማለት እዩ ጨወታ ከም ተዳሊና ለና ተሪር ነይሩ ብጣዕሚ ብርቱዕ ጨወታ ነይሩ ማለት እዩ ብፍላይ ካብቲ ደስ ዝብለካ ነገር ምዋሃድ ብፍላይ ዘ ማዓበይቲ ገለ ኩሉ ንዓና ሓጊዞም ድሮ ጨወታ ዝዋሃቢቦም ገለ ናፍቲ ጨወታ ሚዒዶም ክእትዋ ከለዉ ደስ ዝብለካ ማለት እዩ ቀዳማይ ኣህጉራዊ ውድድር እዩ ቀዳማይ ተመክሮ እዩ ከመይ ረኺብካዮ ሻምፒዮን ቅድድም ብሽክለታ ኣፍሪካ ብጣዕሚ ጽቡቕ ረኺበ ናተይ ወገን ክሪኦ ከለኹ ዳርጋ ኩሉ ስኒ በዞም ዓበይቲ ኣሕዋትና ማለት እዩ ከም ዝግበሩ ከምዚ ጌርኩም ክተኣትውለኩም ዳርጋ ሙሉእ ዓወትናስ ቦም ሳሎም ናቶም ተመክሮ ቅሲሞም ክእትዋ ከለዉ ናፍቲ ጨወታስ ሓደ ንባዕሉ ዝርእሲ ዝኻለ እዩ ከይመስጎንኩም ክሓልፍ ኣይደልኒ እጂ ናይ ጋንታ ማልያ ተኸዲንካ ምቅድዳምን ናይ ሃገራዊት ጋንታ ማልያ ተኸዲንካ ምቅድዳምን ፍልልይ ኣለዎ ዶ ከመይ ረኺብካዮ ኣለዎ እቲ ናይ ጋንታ ጌርካ ክሳተፍ ከለኻ ዳርጋ ኣብ ሃገርካ ከዓ ስለ ዝኾነስ ደሓን ግን ካብ ሃገርካ ወፂኻ ናይ ሃገርካ ማልያ ጌርካ ክትፅቐስ ብጣዕሚ ከቢድ እዩ ከመይ ነይሩ ጻዕሪ ዘፍሰስኩሞ ዓወት ክሳብ ክንደይ ምቁር ነይሩ ብጣዕሚ ጽቡቕ ነይሩ ተዋሂድካ ሰሪሕኻ ኣብ ናይ ጋንታ ክሮና ናብ ናይ ውልቅና ናይ ፅርግያን ምዕዋትናስ ብጣዕሚ ሕጉስ እዩ ውድድር ብጣዕሚ ሓያል ነይሩ ግን ዝያዳስ ጻዕሪ ድሓር ከዓ ንሕምሻሎ ክንስዕረልና ኢልካ እንተኣቲኻ ዘይትስዕረሉ መንገዲ የለን ኣብ ትሕቲ ኣምላኽ ኩሉ ሰዕሪ ሕጂ ምውሃድ ናይ 4 ተቀዳደምቲ ከመይ ነይሩ እቲ ውድድር ብጣዕሚ ጽቡቕ በቃ እንዴ ናትና ጥራይ ደይኮነስ ወላ ብምሉኦም ናይ ባሕፍሻ ይዞም ሰና ዝገብሽስ እንዴ ከም ሓንቲ ደት ተወለድና በቃ ጽቡቕ ዓወት ኣምፂና ሕጂ ንስኽና ኣብ ዓወት ክትከደ ከለኺ በይንኽ ብድሕሪት ዝነበረ ሓገዝ ናይ ደጋንታ ከመይ ትረኽብዮ ብጣዕሚ ጽቡቕ ምክንያቱ ኣነ ብሬክ ኣዊ ክገብር ከለኹስ
بخمي بريك أو يقبر من حزن لي أنا أنت جرون كالأوت هاجرات كجويان مخانا بدحر إنك عم من حزن كاس السنة عرنا جان تايزو حافظ أتصحين حجي درجات زعبي عوت أبي ود كيو إلنا هنقلتون خلينا خمسة عينت عوتات نعخون فالما يومه أفتق حنت أصبت بتحلو زنبرك وان كمين يرو أنت يتبل نيرك بينخي يا أخي قلت أكلني مرة حاجة سرت حجي نعقي أب بكرة دم بشكلتان تي عينت دفيت كهل ويزي ناي شامبيون أفريقيا خبرت قليل كبري كونن يا سي زيادة خمسة سنة خبرت عيو دفافاني ميستر عوت نزيم تتصاوت عيسكا تصاوت هجات من نايلكا أورب أي تحسبني خمانياتو أزيم نفعتهم لا خاب خنكير كلنا تحزنا أب حد النتهم زنبرة ستمتنا الريخة تود الدربوز حيسك فكان مانياتو كم زعينة فقرن ستمتنا نحرق لهم تم تتصاوت هاقوف نردي لمنكم نجد إن تعودكم تي مانياتو خابتم سجمتنا يا أربعة حموشة سباسي حدا سب قوة مهندس تتصبيون يركا مالتي كم تزحسبنا تصبق أجات أمهينو أملاخ حجزنا والتي عاود بقينا جدار جاب كل وردرات معواتنا كم زي قليل وردر زنبره كمسل خلي مكسب كندا يبدها نيرو بتكنيك تكتيك نتم تقرادم تنعهم هو توددر قليل يكونن نتعود بصحنا خمس دول كوخاي نقحتنا يتم تتصاتي كابتن كارلوت أفريقياتات زم تتصاتي زيادة نقحت لهم أبتي تكنيك تكتيك زوزو أكشنات لك أتى أبتي مدب كلمة أوتها نجبره بتعزز عفي قاسم كاي تكبروا لك عبايتان تصنع حمسي نبرة بحوم دقير زغدو عم بيبو من تتصاوت سلازلو زغونه يكون سكفتا أي فترة الكاني ولا نبين اللي أحكايو فلو أي تكبروا على نسخس تتصاوت أنت هي كم تكبر في هالتي هجي زيت ميستر عاوتنا جانتنا مالتي زخونه تتصاوت قبلتنا تدلو درجة نقحت له لعلتهم كالوت أفريقيا تتصاوت نقحت سلازلهم تازع عبيت ميستر عاوت تا حدنتن نقحتها بلعلتهم كالوت تتصاوت سنمرتنا راي دسيت قداماي ناي شامبيون افريقيا وددر تراي زيكونس قداماي اهغوراوي وددر كيو درغا خاب سدراخون فلما واني خي تفلي زلخمو كمي كباخو قنيم بمولهم كاب زعبي حساب زناس بتعني حاجوسي وسني يقولون ما جمرتا درغا كلهم يوم اليومنا مالتي كله بقى غني لي كلهم دلي كاب زعبيزنا اسمانتي كم حفتهم نيشتي حفتهم مغاني كارينا سقعب زي مالتي جي بين خي ختن كالوت كم غانتا ينز ورادرا نيرن نسخي بين خي خت ديركي ياب بفلا بتناي صرغيا ودرمو كمين يرو كساب كندي يخبدك نيرو بينكم خانكي يخبدك نيرو يشغرك نيرو هو الله جدا بفلاي كلت سلنا برانا إثيوبيا جدا الله نخلتيو بعادات فمالتي نخلتي أماها خيلها آتي له تعاود مع البيت أصل تاني من رح صوابكم مالتي جي خمين يرو بفلاي بعقبتاتي خزيادة بليسكي سكاتوتات تقبر نيركم أو خمي تقاطر ينيرك نتصوتا دهاني ما جمرتها فتيني نيرة أفت قدام الزوريا مالتي مصر أخوان جن دهري كده مال بنتي سين كده مالتي سقاب دقف كمين يروح جي سخي خزنا اسكي كلهم تقرادم تبصرغا يمزلون عقز كاتلو مخسب كندي مورال بخون يرون كساب فصامت بصح حجي عبيت حجي سنبت صوتا نيرم متيم نيرم افتي زهرم كل اركيوم ني مسطاو عنهامو ميسا استاهينا مالتي كتيجا مالتي جي ناي عراق ماليا غيركا مود دارن هاغراويت غانتا غيركا مود دارن غنا بنشت خساب كندي فيل يالو عابو مورالي زي نعيم مالتي عرقت انحنا وهاقريت كانتا دعم العلي خون يتابعن مالتي نايلومي عمت شامبيون افريقيا زيادات نعنا ادمع زغونه بوتا ينير مالتي تنعي عقبت بوتات لزنبرة زيادة خب أنا استساتف كون كل تعمدات تنزبلتها وكينا رخيبين مالتي معناته دليتنا هم قبروا لنا العينة ميلاس لزنبرة خو غزيلة تقرادمت نعركين وأزيو بزح وزر نبرة تقرادمتنا نيرنا مالت غوابي خب جينير دك نستيو قوم دك تبعتيو قوم دابلنا كيرنا مالتي خمس وزر درجة نغلاي جزي قدمي وورلد تشامبيون نيرو نغلاي جزي سلازي أزيو دس بالمالتي وقدرتي كاو بموضع تي أفتي ودت نايتي غانتان زمز عوداتن كاب ومنزرقا كبزح كيلو مالتيو
بفلا بتناتكم ناي عبيت تقدم تودر استصنع صوت هادي نيرو ولا ميدا زغاطم هونتات نيرو كمي توهادو نيركم تقدم تيم سسلطنتي دارغا كل استصنعي نيرو كمزي اب وددر اتيس تغير ነገር የለን ማለት እዩ ቅድም ጾታ ጽቡቅ ዝኾነ አኺባታት ንገብር ነርና ማለት እዩ ቲ ዓወታት ከዓ ናይ ሓደ ወይ ናይ ክልተ ደይኮነስ ናይቲ ኩሉፍቲ ጾታ ዝኣቱ ተቀዳዳማይን ከምኡ ናይ ስታፍ ናይ ጋንተን ማለት እዩ ስለዚ ኩሉ ጃሙ አበርኪቲ ነዛ ዓወት ርከብ ተኻይሉ ማለት እዩ ካብ ዝመለቆት ጉጅለ ካ እንደገና ንስኻውን ቆሪጽካ ናብ ዓወት በጽሕካ ሞ ነብሰ ምትምማንካ ከመይ ነይሩ ነታ ዝነበርካ ጉጅለ ከመይ ትግምግማ ነርካ አው ዝነበረ ኩነታ አእምሮኻ ከመይ ይመስል በመጀመርታ ቲ ጾታ ክጅምር ከሎ ማለት እዩ ኣብ አኺባታት ብ4 ተቀዳደምቲ ሜሮን ኤልያስ ከምኡን ወድ ሳይሞንን ዚያዳ ነቲ ጾታ ኣብቲ መጀመርታ ኮንትሮል ክገብሮ ብድሕሪኡ ካተም ዝተረፍና 5 ተቀዳደምቲ ኣብቲ ኣታክ እናገበርና ነቲ ጾታ ዚያዳ ናብ ረውሓናን ምቕያር ይነርቲ ሓሳብ ናይቲ ጾታ ማለት እዩ ልክዕ ኩሉ ተቀዳዳማይ እጃሙ ገይሩ ኣሞዳታ ዚያዳ ልዕሊ 30 ኪሎ ሜትር ዝኸውን በይነይ ብምኻድ ገፊሕ ጋብ አንጺፈኻ ታውት ተኸረከብ ተኻይሉ ማለት እዩ ጽቡቅ ኣብ ሩዋንዳ ዝነበሩ ኤርትራውያን ካብ ዩጋንዳውን ዝመጹ ኤርትራውያን ነይሮም ኣው ዝሃቡኹም ሞራል ተደመሮ ክሳብ ባንዴራ ምቅባሉን ፍጻሜታት ነይሩሞ ኣብቲ ፍጻሜ ዝነበረ ነገራት ከመይ ትዝክሮ ናይ ኤርትራውያን ቲፎዞ ገሊጻ ውድኦ ኣይ ክእልኒ ማለት እዩ በመጀመርታ ዋላፍቲ ውድድር ደይኮነ ቅድሚ ውድድሩን ግብጃታት እንዳተገበረ ኣብ በዓል ተኽላይ ድበዓል ማለት እዩ ኣዝዮም ጉዱሳት ዜጋታት ነቲ ሞራልን ታሽሙና ኣዝዮም ሓፊ ብሎ ነይሮም ማለት እዩ ካብ ሞጻልካ ውድድር ካብ አንጎላ ገለ መጽዮም ብዝሕ ዘሎም ባንዴራታት እንዳንበልበሉ ኣብቲ ሜዳ ልዓቀን ታሽሙ ክገብሩልካ ከለው ኣዝዩ ነትናትካ ሞራል ሓፊ ብሎሞ ዚያዳ ናት ዓወታት ተምጽኻ ኣዝያ ትጻር ማለት እዩ ኣዝዩ ጽቡቅ ታሽሙ ነይሩ ጽቡቅ እዚ ናይ ሻምፒዮን አፍሪካ ክብሪ ንኣማኒኤልን ክለብካ ዳይሜንሽን ዳታን ክሳብ ክንደይ ዓብ ዓወት እዩ ብልክዕ ዳርጋ ኣብ አፍሪካ ካብ ዝተወዳደሩ ኮኑ ውድድራት ድሕሪ አልጄሪያ ሰሪዕ ድሪኦም ማለት ኣብ ፖዲየም ዝደየብ ኩሉ እዩ ክላሲካ ዚያዳ ቻምፒዮን አፍሪካ ዝኾን ኩሉ ኣዝዩ ዓብ ዓወት እዩ ማለት እዩ ስለዚ ንኣያዝዩ ክብሪ ንጋንታይ ክብሪ ክኸውን ከሎ ንኣይካ ኣዝዩ ሞራል እዩ ማለት እዩ بحفشة قلت أخلوها قنت زنبر وحدات نتطرني فزخدت قانتا نبحق زنا أد نيرو مالتي زنا أد قبله الله بتوم أب قدامي ديفيجن أبدن فلتوم توم نأدي تسعات نهريني ما بتوم نعشت آدم تزرع وانا ورا حاليات بحفشة خات يترني فوم زخد أكلت تيمسي نبحكي تمر قانتا نيرو مالتي سخات زحق سكان نجر وموهات أبتوم عبيت تسعات مستوم نعش نبرة مالتي زم ኤርትራውያን ተቀዳደምቲ እዚኣቶም ምስ ካልኦት አፍሪካውያን ተቀዳደምቲ ኪኖቲ ናይ ውጽኢት ብልጫ ካልእ ዘርአይዎ ቴክኒካውን ታክቲካውን ብልጫ ከመይ ክግለጽ ይካል ማለት ሲኪላታት ቅድም ብሽክለታ ክንታይ ርእዩ ትህቡ ነይሮም ብሓፈሻ ክትሪኦ ከለካ ተዓወት ዝጸንሕ እንዲሁ ተለመደ ዓወት እዩ እቲ መምዘኒ ወይ ከዓ ዝኾነ መገምገም ክትወስዶ ከለካ ኣተቃደምትና ግን ኣቆር ሃብቲ ከም ዘሎ ኣብ ቅድም ሸተ የርእየካ ምክንያቱ እዞም ዝኸዱ ንኣሽ ናይ ጁኒየር ተጻወቲ ኢና ክንወስዶ ንኽእል እቲ ናይ ምትካ ዘሎ ምንጪ ይፍልፍላሉ ኣይፍልፍልን ዘርእየሉ በዝኻ ብዙሕ ገምጊምና ስለዝመጻና ትብልጫታት ኣብቶም ተቃደምቲ እንድሕርኢናዮ ከኣቀዲሙን ተገሊጽ ጸኒሕ እዩ ንቕሓት ኣለዎም ቶም ተቃደምቲ ብጣዕሚ ኣብቲ ብሽክለታሲ እቲ ኣፍልጦና እንዳ ዓብየ ኸይዳሉ በቶም ተቃደምቲ ኣብቶም ንኣሽ ምስ ረኣኸዮ እቲ ሓደ ዓብይ ብልጫ ኮይኑ ረኣየካ ማለት ስድራ ቤት ቅድም ብሽክለታ አፍሪካ ነዚ ናይ ኤርትራ ዓወት ከመይ ተቐቢልዎ ናይ ባሕቂ ምክንያቱ በቲ ሓደ ወገን እታ ሩዋንዳ ከዓ እታ ፈላሚት ናይ ዓወት ኤርትራ ኣብ ሻምፒዮን አፍሪካ ዝነበረት ሃገር እንድያ እቲ ስጋብ ሕጂ ዝቕፅል ዘሎ ዓወታት ኣብኡ ክንሪኦ እንድሕር ኮይናስ ን8 ዓመት እዩ ዝኸይድ ዘሎ ብፍላይ ኣብቲ ናይ ጋንታ ታይም ትራያል እንድሕር ርኢናዮ ማለት እዩ ብሓፈሻ ክሪኦ ከለዎ ግን እቲ ብሽክለታ ናይ ኤርትራ በፂሕዎ ዘሎ ደረጃ ኣብ ገሊኦም ሃገራት ዳርጋ ዘይብፅሕ ዝርእይዎ ኣለዎም ከይሓስሆ ክዛረብ ማለት እዩ ስለ ክንሪኦም ዘቐነና በቶም መዋደርትና ዝኾኑ ዘለዉ ሃገራት ድሕር ርኢናዮ እውን ከም ሩዋንዳ እንድሕር ወሲድና በናይ ባሕቂ እዮም ተዳልዮም ሙሉኣት እዮም ነዚ ውድድር እዚ
እቲ መጀመርያ ዓወት ምስ ረኣዩ ናይ በዓል ብፍላይ ናይ በዓል መክሰብ ተወዳደርዎ ናይቲ ቲም ታይም ትሪያል أو عوض مسمتنا ولا بتم تداولوا ولا بحجرهم يربع الروان ده الرأي كله جن نبي حكي أدنى أتم مالتي نبع لهم سمك قلت لنا خلوص عابي أدنى أتزلوا ما بتقدم شيء تأرترا ببقعة نحرية خيون تبشكلة تأرترا بأفريقيا صباكم زلوا إزاريكا نعنا ونتي محبرسب بشكلة تأرترا زلت تفسر خاني حلفنا تسكيموس نسرح كنسرح يخحقوا حنا اللي مالتي ሃገራት ጋንታ ቅድም ብሽክለታ ኤርትራ ጽባሕ ረቡዕ ኣብ ሰዓታት ዝቅድሚ ቀትሪ ኣብ ቀንዲ ጎደናታት ከተማ ኣስመራ ወግዓዊ ናይ ምቕባል ስነ ስርዓት ክካየደላ እዩ። ኣብ ፒዮንግያንግ ደቡብ ኮርያ ኣብ ዝካየድ ዘሎ ናይ ሓጋይ ኦሎምፒክ ንኤርትራ ወኪሉ ዝወዳደር ዘሎ መንእሰይ ሻኖን ኦግባኒ ኣበዳም ናብ ሰንበት ኣብ ዘውግሕ ዕለቲ ውድድር ኣካይዱ። ኣብዚ ሱሚያት አትሌታት ዝተወዳደርሉ ናይ ጂያን ስላሎም ዝተባሃለ ዓይነት ውድድር ሻኖን ካብ ዕውት ናይ ዝውድድር ዝኾነ ኣውስትራዊ ብ24 ካሊድ ድሒሩ ካብ 110 አትሌታት መበል 61 ተርታ ሒዙ ንውድድሩ ፈጺሙሎም። ወዲ 22 ዓመት አትሌት ሻኖን ኣብ ብኹር ሱታፊነስ ደረጃ መቁዑ ንመጻኢ ተስፋ ካብ ዘሎም አትሌታት ናይ ዝዓወዱ ምዃኑ ተንተንቲ ናይ ዝዓይነት ውድድር ገሊጾም። አትሌት ሻኖን ዝመጽእ ሐሙስ እውን ኣብ ካልእ ውድድር ክጽመድ እዩ። ኤርትራውያን ተቀዳደምቲ ክለብ ዳይመንሽን ዳታ መራው ቅዱስን ናትናኤል ብርሃንን ክሳትፎ ዝቕኒ ዙር ዑማን ዝሓለፈ ሰንበት ተዛዚሙ። ኣብዛ ናይ መወዳእታ መድረክ ተቀዳደምቲ ናይ 135.5 ኪሎ ሜትር ዝርሕቐት ውድድር ክሽፍኑ ተሰሪዕሎም ነይሮም። ኣብ ሰዓት ከ 42.46 ኪሎ ሜትር እናረጉጽዮም ንውድድሮም ኣካይዶም ዳርጋ ኩሎም ተቀዳደምቲ ብሓንሳብዮም ቅጽበታ ውድድር ኣካይዶም። ተቀዳዳማይ ክለብ ኢማራት ኖርዌጃዊ ኣሌክሳንደር ክሪስቶፍ ንውድድሩ ብ3 ሰዓትን 11 ደቂቃን 29 ካልኢትን ብምፍጻም ዕውት ናይዛ መድረክ ክኸውን ከሎም ናይ ቪታል ኮንሰፕት ብሪያን ኳርድ ካልኣይ ናይ ትሬክስ ካፍሬዶ ጃኮሞ ንዞለኻ ሳልሳይ ኮይኑ ንውድድሩ ፈጺሙ። ኤርትራውያን ተቀዳደምቲ ክለብ ዳይመንሽን ዳታ ዝሓዝዎ ደረጃ ምስ እንሪም መርሃዊ ቅዱስ ካብ ዕውት ግዜ ከይከሰረ መበል 10 ተርታ ክሕዝ ከሎ ናትናኤል ብርሃነ ብትመሳሊ ግዜ ከይከሰረ መበል 49 ደረጃ ብምሓዝ ንውድድሩ ዛዚሙ። ተቀዳዳማይ ክለብ ኣስታና ኣሌክስ ሉታሴንኮ ንዙር ዑማን 2018 ብ22 ሰዓትን 49 ደቂቃን 50 ካልኢትን ክዕወት ከሎ ወዲ ጋንቱ ኣንገል ሚገል ሎፔዝ 11 ካልኢት ድሕሩ ካልኣይ ተቀዳዳማይ ክለብ ባሕሪን መሪዳ ጎርካ ኢዛይር 28 ካልኢት ድሕሩ ሳልሳይ ደረጃ ሒዙ ናብ ፖዲየም ደይቡ። ኤርትራዊ ተቀዳዳማይ ክለብ ዳይመንሽን ዳታ መርሃዊ ቅዱስ ካብ ዕውት 1 ደቂቃን 49 ካልኢትን ድሕሩ ታሽዓይ ደረጃ ብምሓዝ ንውድድሩ ምስ ቀዳሞት 10 ኮይኑ ክዛዝም ከሎ ወዲ ጋንቱ ናትናኤል ካብ ዕውት 5 ደቂቃን 45 ካልኢትን ድሕሩ መበል 23 ደረጃ ሒዙ ንውድድሩ ፈጺሙ። ብነጥቢ ኣውስትራልያዊ ተቀዳዳማይ ክለብ ካቱሻ አልፓሲን ናታን ሃስ 38 ነጥቢ ብምካብ ተዓዊትሎም። ኣብ ናይ መንእስያት ተቀዳዳማይ ክለብ ኣስታና ኣንገል ሎፔዝ ብ22 ሰዓትን 50 ደቂቃን 1 ካልኢትን ክዕወት ከሎ ናይ ዋንቲ ክሪስቲያን ኤከንግ 1 ደቂቃን 13 ካልኢትን ድሕሩ ካልኣይ መርሃዊ ቅዱስካ 1 ደቂቃን 18 ካልኢትን ሳልሳይ ብምዃን ንውድድሩ ዛዚሙሎም። ክለብ ኣስታና ንዙር ዑማን 2018 ብጋንታ ብ68 ሰዓትን 33 ደቂቃን 26 ካልኢትን ቀዳሚት ኮይና ክትዕወት ኣለኸላ። ክለብ ዳይመንሽን ዳታ ካብዛ ክለብ 9 ደቂቃን 39 ካልኢትን ብምድሓር ኣብ ታሽዓይ ደረጃ ተቐሚጣ ንውድድራ ፈጺማላ። ብፌደሬሽን ኩዕሶ መርበብ ከተማ ከረን ተወዲቡ ክካየድ ጸንሐ ውድድር ዝሓለፈ ሐሙስ 15 ለካቲት ኣብ መንጎ ጋንታታት ዋካን ኢራብን ብዝተገብረ ውድድር ተዛዚሙ። ኣብቲ ኣመሓዳሪ ከተማ ከረን ኣዛዚ ፖሊስ ዞባ ዓንሰባ ኣዘዝቲ ሰራዊት ከምኡ ድማ ፌደሬሽናት ብዙሓት ተዓዘብትን ኣብ ዝተረኽብሉ ኣብ ዝተኻየደ ህለኽ ዝመልኦ ግጥም ብዓወት ዋካ 3-1 ተዛዚሙ። በዚ እውን ካብ ቀዳማይ ዲቪዥን ዋካ ቀዳሚት ብምዃን ዓባይ ዋንጫን 7,000 ናቕፋን ክሽለም ከላ ካልእቲ ዝወፀት ዝባን 5,000 ናቕፋ ኢራብ ድማ ሳሴት ምውፃእ ናይ 3,000 ናቕፋ ተሸላሚት ኮይና ካብ ካልኣይ ዲቪዥን ብተኸታታሊ ካብ ቀዳማይ ክሳብ ሳልሳይ KSS ዋንጫን 5,000 ናቕፋን ኪሰሪ 4,000 ናቕፋ ዝባን 3,000 ናቕፋ ተሸሊመን። ካብ ደቂ ኣንስትዮ ጋንታ ሲኒት ቀዳሚት ኮይና ዋንጫን 5,000 ናቕፋን ክሽለም ከላ ካልእ ዝወፀት ኮሌጅ ሕርሻ ሓመልማሎ KSS ካ ብተኸታታሊ ናይ 4,000ን 3,000 ናቕፋን ተሸሊመን። ብርሃነ ዓንዶም ካብ ጋንታ ኢራብ ብሉፅ ኣጥቃዓይ ጎፍሎም ሲዩም ናይ ጋንታ ኢራብ ብሉፅ ኣከፋፋሊ ፊልሞን ተወልደ ካብ ኮሌጅ ሕርሻ ሓመልማሎ ብሉፅ ዓጋታይ ተኽሎም ሰሎሙን ወዲ ሰሌም ኣሰልጣን ጋንታ ዋካ ድማ ብሉፅ ኣሰልጣን ተባሂሎም ዝተዳለወሎም ሽልማት ካብ ዝተፈላለዩ ሓለፍቲ ተቐቢሎም። ብምምሕዳር ንዞባ በሪኽ ዝተወደበ ውድድር ስፖርት ህጻናት ኣብ ዝሓለፈ ሰሙን ተዛዚሙ።
ተማሃሮ ንናይ ክልተ ሰሙን ዕረፍቶም ኣብ ዘየድሊ ንጥፈታት ከይሕልፎ ዕላማ ገይሩ ዝተበገሰ እቲ ውድድር ንህፃናት ኣብ ውድድራት ኩዕሶ እግሪ ዝፀመደ እዩ ነይሩ። ኣብ ተስተኻይደ ውድድር ድማ ቀዳመይቲ ምምሕዳር ከባቢ ጻዕዳ ክርስቲያን ካልእቲ ምምሕዳር ከባቢ ቁሸት ሳልሲቲ ድማ ምምሕዳር ከባቢ ጻዕዳ እምባ ክኾና እንከለዋ ካብ ደቂ ተባዕትዮ ኣቤል የማነ ካብ ደቂ ኣንስትዮ ድማ ሄርሜላ ገዛኢ ብሉፃት ተፃወቲ ብምዃን ሽልማቶም ካብ ኢድ ዝተፈላለዩ ሓለፍቲ ተቐቢሎም بمغنيات صنبل سريح تفنقل ابي مونغو ابالات حيل بحري ارترا كير زغني سبورتاو وددرات تزازيمو مبعسان شمونتن عمل زغر سريح تفنقل مدما كير صنح وشتاو وددرا سبورت حيل بحري بسنبت 10 شمونتن لكاتيت حلقه ستاف ز حيل بحري كولنيل ملائكه تخل مريم ستافات حيل بحرنا ابالات سمو كونن حبريتان كوسغواسن مسترم كلخال ابسرخبل بخبز بلسن سرعه تزازيمو ز وددرات بكلتي صوتا مونغو 4 غانتاتات قدم دونغولو مارسا فاطمه مارسا غلبوبن بناي بصي حكام مملاس اغبابي تسلاسيلوم زنغانتاتات اب كعسو غري كعسو مربب غماغم بحري محنباس اتلتيكس چمته توخسنين وددراتن اكايدن امزازم علت نغطن وانچا كعسو غري استرخبا قدمن دونغولونين إذن كانتاتات كاب فالميت دقات حزين هلغ زمولو صوت هنارين هم مبل 16 دقات قاعد دونغولو عاود دبسين قدت حلاو لدات قدم مزميزو شوتها مزغيبو بزي غا دونغولو حد بادو مريحه نعرفت وصيا دحر عرفت ابز قصله صوتها قدم معرض كبره شوتو نمركاب ابتنقساسو لزنبره تام بل 7 دقات تصاوتاي دونغولو مواليت بارخ بكلته بيچا كار كاميرا تباررم እዚ ኩነታት ነቲ ጾታ ወጥሪ ወሰኸሉ 9 ደቂቕ ምድብ ናይ ጾታ ክፍለ ግዜ ተዛዚሙ ጾታ ባዕወ ደንጎሎ ተወዲና ተባለ ማከላይ ዳኛ ያዕቆብ ሱልጣን ኣብ ዛሃቦ ተወሳኺ ደቂቕ ገደም ብመገዲ ነፃ ቅልዕ መውፃዕቲ ካብቲ ጽቡቕ ምንቅስቓስ ከርዝ ዋዕለ ቢንያም ምዕረታብ ሸቶ ረኺቦም እዚ ግጥም ድማ ሓደ ወሓደ ተዛዘመ ተዓዋቲት ንምፍላይ ኣብ ዝተዋበ ፍጹም ቅልዕ ገደም 4 ብ2 ብምዕዋት ተሸላሚት ዋንጫ ፈንቀል 2018 ውድድራት ኩዕሶ እግሪ ሓይሊ ባሕሪ ኮይና ኣቐዲሙ ኣብ ዝተሰላሰለ ውድድራት ኩዕሶ መርበብ ደንጎሎ ቀዳሚት ማርሳ ፋጥማ ካለይቲ ኩዕሶ መርበብ ገማግም ባሕሪ ቀዳሚት ማርሳ ፋጥማ ካለይቲ ደንጎሎ ብምዃን ተሸሊመን ውድድር አትሌቲክስ ደቂ ተባዕትዮ ካብ 100 ሜትሮ ክሳብ 21 ኪሎ ሜትር ማለት ፍርቂ ማራቶን ዘጠቓለለ ነይሩ ኣብ 100 ሜትሮ የካሎት ወልደ ካብ ማርሳ ፋጥማ አትክልቲ ገብረ ሚካኤል ካብ ማርሳ ጉልቡብ ዳዊት ተኸስተ ካብ ማርሳ ፋጥማ ካብ ቀዳማይ ክሳብ ሳልሳይ ንዘሎ ደረጃታት ተዓዊቶምሉ ኣብ 1000 ሜትሮ ኢብራሂም አሕመድ ኣሕፈሮም ተኽላብ ካብ ማርሳ ፋጥማ አላሚን ዓብደላ ካብ ደንጎሎ ተዓዊቶም ኣብ ውድድር ምጽማም ማለት ዓቕልካ ኢብራሂም ዑመር ካብ ማርሳ ፋጥማ ኣብርሃለይ ግደይ ካብ ደንጎሎ ፊልሞን ኤፍሬም ካብ ማርሳ ጉልቡብ ዕውታት ኮይኖም ኣለው ኣብ ምሕንባስ ደቂ ኣንስትዮ 100 ሜትሮ ፊዮር ግርማይ ኣድያም ተስፋይ ካብ ማርሳ ፋጥማ ልዋማ ስፋው ካብ ደንጎሎ ዕውታት ኮይነን ኣብ 200 ሜትሮ ናጽነት ግርማይ ዓፍየት ሳልሕ ፊዮር ግርማይ ካብ ማርሳ ፋጥማ ተሸሊመን ኣብ ውድድር ዓቕሊ ማለት ምጽማም ሜሪ ተስፋይ ህይወት ኮኸብ ተኽሎም ዓፍየት ሳልሕ ካብ ማርሳ ፋጥማ ዕውታት ኮይነን ውድድር ጨመተ ተኽሲ ኣብ 3 ርሕቀት ተሰላሲሉ ኣብ 100 ሜትሮ ደቂ ተባዕትዮ ሃብቶም ገብረሃንስ ካብ ማርሳ ጉልቡብ ኤቨን ክብሮን ካብ ገደም ኣስመላሽ ጎይቶም ካብ ማርሳ ፋጥማ ተዓዊቶም ኣብ 200 ሜትሮ ዕቑባይ ኣብርሃ ካብ ማርሳ ፋጥማ ቢንያም ሓድሽ ካብ ደንጎሎ ፊልሞን ኤፍሬም ካብ ማርሳ ጉልቡብ ኣብ 300 ሜትሮ ኣምባሳጀር ገብረ ክርስቶስ ካብ ደንጎሎ የማነ ተስፋይ ካብ ማርሳ ፋጥማ በረኸት ገብረ መስቀል ካብ ገደም ተዓዊቶም ደቂ ኣንስትዮ ኣብ ተመሳሳሊ ርሕቀት ኣብ ዘካየዶ ውድድር ኣብ 100 ሜትሮ ልዋማ ስፋው ካብ ደንጎሎ እልልታ ጸጋይ ካብ ማርሳ ፋጥማ ሸዊት ኣብራን ካብ ገደም ኣብ 200 ሜትሮ መርሃዊት ነኣምን ካብ ደንጎሎ ኣድያም ደበሳይ ካብ ማርሳ ፋጥማ ሰገን ተስፋለም ካብ ገደም ዕውታት ኮይነን ኣብ 300 ሜትሮ ሸዊት ዮሴፍ ካብ ማርሳ ፋጥማ ልዋማ ስፋውን ምላሹ መላእክን ካብ ገደም ተዓዊተን ኣብ ዝተኻየደ ንጥፈታት ስፖርት ጋንታ ማርሳ ፋጥማ ብዝወሃለሉ 43 ነጥቢ ጎለል ውድድራት ጽምብል መበል 28 ዓመት ዝኽሪ ስርሒት ፈንቅል 2018 ሓይሊ ባሕሪ ብምዃን ዓባይ ዋንጫ ተሸሊሞም ዕውታት ስፖርታውያን ጋንታታትን ናይ ሜዳልያን ዋናጭን ሽልማት ካብ ዝተፈላለዩ ሓለፍቲ ተቐቢሎም بجانفر ميسر تمرتي زوبا ماكل توديبو زكازلو سبورتا وددرات زحلفه قدام سنبت قصيل نيرو بمسرت ترخبت صوصاب ኣብ ጾታ ኩዕሶ እግሪ ደቂ ኣንስትዮ ኢሳቶ ለምድን ኣዱሊስ 4-1 ሰማታት ኢብራሂም ሱልጣን ሓደ ባዶ ሓላይ ንማይ ንፍዒ ክልተ ባዶ ክስዕረን ከለው ኣብ ተመሳሳሊ ውድድር ደቂ ተባዕትዮ ቀይሕ ባሕርን ኒድያ 5-1 ኢሳቶ ለምድን ጻዕዳ ክርስቲያን 5 ባዶ ደንበ ሰንበልና ኣዱሊስ 4-1 ልምዓት ንሰሓት 3 ባዶ ኢብራሂም ሱልጣን ሰማታት 5-1 ሲዕረነን ኣብ ጾታ ኩዕሶ መርበብ ደቂ ኣንስትዮ ሰማታት ንልምዓት ኢብራሂም ሱልጣን ንሰሓርቲ ብተመሳሳሊ ውጽኢት 2-1 ክረጽዕን ከለዋ ማይ ንፍዒ ንሓላይ ድያ ንደንበ ሰንበል ቀይሕ ባሕርን ኣዱሊስ ድማ ብተመሳሳሊ ክልተ ባዶ ፋኒነን ኣብ ተመሳሳሊ ውድድር ደቂ ተባዕትዮ ደንበ ሰንበል እንድያ ቀይሕ ባሕርን ኣዱሊስ ኢብራሂም ሱልጣን ንሰሓርቲ ደቂ ሰብ ንርእሲ ዓዲ ብተመሳሳሊ ውጽኢት ክልተ ባዶ ሲዕረነን ኣብ ውድድር ኩዕሶ ሰኪዔት ደቂ ኣንስትዮ ባርካን ማርኮኒ 25-24 ቅዱስ ማርያም ናስመራ ሓፈሻዊ 26-11 ኣሰኒፈነን
أبي ودد دك توعتيو باركان قدس مريم 5 ماركون نسنبل 43 بعصوت 4 حارنت ناس مرح في شاو 3 سعرنن بز مسر دما بمنقو 24 ناي كالاي درجه بيت التمرتي بسلسي وددرات كلتي صوتا نابرع فصام زحلفا بيت التمرتي زن سعبان اب كعسو غري دقانشو بيت التمرتي سنبل اسمرح في شاو قيح بحري ساطو لمدن سماتاتن حلاين كخونه خلوا اب ودد دك توعتيو بيت التمرتات باركا سنبل قيح بحري ساطو لمدن ابراهيم سلطان لمعات اسمرح في شاون حرنتنين اب كعسو مربب دقانشو باركا قدس مريم دنب سنبل ديا ماي نفحي سماتات حرنت توكور كخونه خلوا كم نيدك توعتيو باركا مينا بزراي ساطو لمدن دنب سنبل ابراهيم سلطان حلاي توكور دقسبين اب كعسو سكيد بدك انشيو باركا قدس مريم سماتات سلمعات دنب سنبل قيح بحري ام نيدك توعتيو دما ابيات تمرتي ماركوني باركا سماتات سلمعات ساطو لمدن دنب سنبلنين كبرات عزبتي سومناو فصامتات سبورت ابزي فصام زمزله سومني كون مرخابنا كساب شعغن سلام